ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሎሚ ካብ ካሊፎርንያ ምሳይ ኣብ መስመር ቴሌፎን ደላ ብዙሓት ትፈልጥዋ ኢኹም ኢለ ግምት። ኣብዚ ማሕበራዊ መራኸቢታት ኣብ ብዙሕ መድረኻት ዝተፈላለየ ጽሑፋት ከተቕርብ ወይ መደረ ከተስምዕ ሰሚዕኩማ ትኾኑ ኢኹም። ወይዘሮ ኣስገደት ምሕረተኣብ ካብ ካሊፎርንያ እያ። ወይዘሮ ኣስገደት፣ ንሕቶይ ክትምልሲ ፍቓደኛ ስለ ዝኾንኪ፣ ብሽም ኣዳለውትን ተኸታተልትን ሬድዮ ኤረና የመስግነኪ። እቲ ናትኪ ድሕረ ባይታ ብጣዕሚ ገፊሕ ብዙሕ እዩ። ኣስገደት፣ ዝገበርክዮ መደረታት ወይ ዘዳለኽዮ ጽሑፋት ክግንጽል ከለኹስ ኣብ ብዙሕ ቦታ እየ ረኺበኪ እሞ፣ እስከ ነቲ ኣብ ብዙሕ ዘለኽዮ ጽሙቕ ኣቢልኪ ነዞም ሰማዕቲ ንገርዮም። የቐኔለይ ሓረጉ። ሬድዮ ኤረና ይኹን ካልኦት ናይ ሚድያ ኣብ ኤርትራ ትገብርዎ ዘለኹም ሓበሬታ፣ ቅኑዕ ሓበሬታ ናይ ምዝርጋሕ ቃልሲ ኣዝየ እየ ዘመስግኖ። የቐንየልና። ንዓይ ከኣ ዕድል ዝሃብክኒ የመስግነኪ። ኣስገደት ምሕረተኣብ እየ ዝበሃል። ኣብ ተጋድሎ ሓርነት ኤርትራ 75 ዓመተ ምህረት ተሰሊፈ። ንገለ ዓመታት ወተሃደራዊ ሕክምና ድሕሪ ምግልጋል፣ ኣብ 77 ማሕበር ደቂ ኣንስትዮ፣ ሓደ ካብቲ ናይ ሓፋሽ ውድባት ናይ ተጋድሎ ሓርነት ኤርትራ ዝነበረ፣ ጉባኤኡ ክገብር ከሎ፣ ነተን ምሳይ ዝነበራ ብጾተይ ወኪለየን ምስ ከድኩ፣ ኣብቲ መሪሕነት ተመሪጸ። ክሳብ እቲ ኲናት ሓድሕድ ኮይኑ ካብ ሜዳ ንወጽእ፣ ኣብ ማሕበር ደቂ ኣንስትዮ ከም ኣባል መሪሕነት ኣገልጊለ። ካብኡ ኸኣ ከም ሰበይ ንስደት መጺአ ቆልዓ ሒዘ 85 መጀመርያ ኣብ ኣሜሪካ ኣትየ። እቲ ቃልሲ ጠጠው ኣይበለን፣ ቀጺሉ እዩ። መጀመርያ ኣባል ሰውራዊ ባይቶ፣ ዳሕራይ እውን ኢቮልቭ ገይሩ እዩ። ሕጂ EPDP ወይ ሰልፊ ዲሞክራሲ ህዝቢ ኤርትራ ኣብ ዝበሃል ፓርቲ እየ ዝቃለስ። ብዘይካ እዚ ግን ካልእ ከኣ ኣሎ ዝገብሮ፣ EDA ወይ ኤርትራዊ ዲሞክራሲያዊ ማሕበር ዝበሃል መኽሰብ ኣልቦ፣ ናን ፕሮፊት ኦርጋናይዜሽን፣ ላይሰንስ ዘለዎ፣ ብሕጊ ዝፍለጥ ኣብ ኣሜሪካ ኣሎና። ኣብኡ ኣባል ቦርድ እየ። እዚ ማሕበር እዚ እንታይ ኢና ንሰርሓሉ? ገለ ሰለስተ ቢለን ዓበይቲ ፕሮጀክትስ ኣለዋ። ሓንቲ ቤት ትምህርቲ ኣለሃና፣ ስጋብ ሻሙናይ ክፍሊ ትምህር፣ ኣብ ወድ ሸሪፈይ ዝበሃል መዓስከር ናይ ላጅኢን፣ ናይ ስደተኛታት መደበር ኣብ ጥቓ ከሰላ ቤት ትምህርቲ ኣላ፣ ንዓኣ ሳፖርት ንገብር። እታ ካልኣይቲ ናይ ማዕዶ ወላዲ ንብሎ ወይ ፎስተር ፓረንቲንግ። እዚ እንታይ ኢና ንገብር? ኣብዚ ዳያስፖራ ዘለና ቁሩብ ካብኡ ናብኡ እቲ ናብራ ንዓና ስለ ዝሓይሽ፣ ነቶም ኣብ ስደት ዘለዉ ህጻናት ንኽንሕግዝ ዕድል ይህበና ማለት ኣብ ምዕባዮም። 20 ቅርሺ እዩ፣ ብዙሕ ኣይኮነን ንዓና። ንወርሒ እናሰደድና ንቆልዓ ኣብ ምዕባይ ንሳተፈሉ። እዚ ሕጂ ናይ ማዕዶ ወላዲ ኢልና ንጽውዖ ማለት እዩ። እታ ሳልሰይቲ ፕሮጀክት ቀደም ኢና ንሕና ንሰርሓሉ ነይርና እምበር፣ ሕጂ ናይ ባዕሎም ማሕበር ኣለዎም እዩ። ማሕበር ኣካለ ጽጉማን ኤርትራ ዝበሃል ናቶም እውን ናን ፕሮፊት ወይ መኽሰብ ኣልቦ ማሕበር ኣለዎም። ንሕግዝ ጥራሕ ኢና እምበር፣ ንዕኦም ክሕግዝ ዝደለየ እንተደልዩ ብቐጥታ ንዕኦም ክሕግዞም ይኽእል እዩ ማለት እዩ። ማሕበሮም ኣለዎም። ኣነ ንመጀመርያ ግዜ ዝረኽበኪ ዶ ኣለኹ እምበር፣ እስኺ ብዙሕ ነገር ኢኺ ዘለኺ ኣስገደት፣ ኣብ ገድሊ ኣለኺ፣ ኣብ ስደት ኣለኺ፣ ኣብ ሕጂ ኸኣ ክሳዕ ሕጂ ካብተን ንጡፋት ተቓለስቲ ኢኺ። ደቂ ኣንስትዮ የለዋን ኣብዚ ቃልሲ፣ ደቂ ኣንስትዮ ግዲዐንኦ ወይ ዓቕሚ ዘለወን ደቂ ኣንስትዮ ኣብቲ ቅድሚት ክመርሓ ኣይመጻን እየን፣ ኣይረኣያን እየን፣ ብድሕሪት ኮይነን ጥራይ እየን ዝሕግዛ ወይ ኣብቲ ሎጂስቲክ ጥራይ እየን ኣበርክቶ ክገብራ ዝደልያ ይበሃል እዩ እሞ፣ እዚ ኣባኺ የላን። ታሪኽ ክስነድ ኣለዎ፣ ታሪኽ ክንገር ኣለዎ እንዲና ንብል፣ ግን ዋላ ንእግሪ መገድና ብዕላል ጌርና እውን ነዚ ንእሽተይ ወለዶ እቲ ታሪኽ ክንነግሮ እሞ፣ ሓንቲ ንእሽተይ ነገር እናደርበና ንኽንከይድሲ፣ እዘን ሕጂ ነዕልል ዘለናስ፣ ኣነ ተጋዳሊት ናይ ህዝባዊ ግንባር ነይረ፣ ንስኺ ኸኣ ተጋዳሊት ናይ ተጋድሎ ሓርነት ኤርትራ ነይርኪ። ተጋድሎ ሓርነት ኤርትራ ንሕና እንታይ ንብለክን ነይርና መሲልኪ? ከምዚ ኣብ ትሕቲ መስፍናዊ ስርዓት ደቂ ኣንስትዮ ኤርትራ ኣብ ተጋድሎ ሓርነት ኤርትራ ዝጋደላ ዘለዋስ ብመስፍናዊ ኣገባብ እየን ዝምርሓ ዘለዋ። ኣብ ሓደ መስፍናዊ ውድብ ከይደን ተጨኲነን፣ ብፍላይ እቲ መጀመርያ ኸኣ እዚ ደርፍታት እውን ነይሩ፣ እዛ ቀያሕ ቆልዓ ተጋዳሊት ዓማ ኣብ ክንዲ ካላሽን ቆልዓ ተሰኪማ እናበለ ብሓፈሽኡ ተጋደልቲ ህዝባዊ ግንባር ዝነበራ ደቂ ኣንስትዮስ፣ ርግጸኛ እየ ብዙሓት ሰባት ክህሉ ከም ዝኽእል ዝስምዒ፣ ንተጋደልቲ ተጋድሎ ሓርነት ኤርትራስ ንድንግጸለን ኔርና፣ ኣብ ግጉይ ውድብ ከይደን ኢለን፣ ኢልና። እወ። ሕጂ እስኻትክን ከ ታይ ትብላና ኔርክን? ሕጂ እቲ ንሕና ንብለክን ዝነበርና ነግረክ ኣለኹ እሞ፣ ንስኻትክን ከ እንታይ ትብላና ኔርክን እስከ ኣዕልልኒ። እወ፣ ኣይ፣ ስቕ ኢልክን ተጋጊኽን እምበር ዝድንገጸክን ንስኻትክን እንዲኽን ኔርክን። ኤኒወይ፣ እንታይ መስለኪ ግን፣ እቲ ዘምጻኽዮ ጽቡቕ እዩ፣ ልክዕ ኣሎ። ዋእ፣ ሕሉፍ ሓሊፉሲ ተጋዳሊት ዓማ ኣብ ክንዲ ካላሽን ቆልዓ ተሰኪማ እንዳበልካ ገለ ከምኡ ነይሩ፣ ከምታ ዝገለጽክያ እያ ማለት እዩ። ዓማ ተጋጊኹም እየ፣ ኣብቲ ዝነበርኩ ከባቢ፣ ዓማ ተጋጊኹም እየ፣ ዓማ ተጋጊኹም እየ፣ ሓሪስኩም ዘይትበልዑ መሬት ዓዲ ኣቦኹም እየ ዝብል ደርፊ ነይሩ ኣብ ሓደ ዓዲ ሰምዖ ነይረሲ። ባይ ዘ ወይ፣ ኣነ ብዛዕባ እታ ተጋዳሊት ዓማ ኣብ ክንዲ ካላሽን ቆልዓ ተሰኪማ ትብል ኣብ ሓንቲ ሾርት ስቶሪ ጽሒፈያ ኣለኹ። እሳ ዘሕደረቶ ጽልዋ፣ ሓደ ታሪኽ፣ እወ፣ እወ። ታሪኽ ግድን እወ። ጽሓፉ ምስ በሉና፣ ሰእትየያ ኣለኹ ከም ሓደ እወ፣ እንታይ ጽቡቕ ዓይነት፣ ጌርኪ። እንታይ ዓይነት እወ። በሰላ ከም ዝፈጠረት ኣብ ተጋደልቲ ናይ ህዝባዊ ግንባር ደቂ ኣንስትዮ ማለት እየ። እወ፣ ሕጂ እወ፣ ብሓቂ። ሕጂ ሲ እቲ ፖለቲካ ጥራይ ገዲፍካ፣ ሕጂ እቲ ኣብቲ ተራ ኣብቶም መራሕቲ ዝነበረ ኣይኮንኩን ክዛረብ ደልየ፣ እቲ ስለምንታይ ተገይሩ፣ እቶም መራሕቲ ስለምንታይ ከምኡ ይብሉ ነይሮም፣ እሱ ደይኮንኩስ፣ ኣብተን ተራ ደቂ ኣንስትዮ ሲ እንታይ ዝበለ ስምዒት ነይርኩም? ሕጂ ኣነ ዝነግረኪ ዘለኹ፣ ኣብተን ተራ ተጋደልቲ ደቂ ኣንስትዮ ከምኡ ስምዒት ነይርና። ዘይነበረን ክህልዋ ይኽእላ እየን። ኣነ ዘለኽወን ግን ከምኡ ስምዒት ነይርና። መሳኪን ኣብ ተጋድሎ ሓርነት ኤርትራ ከይደን ደለዋስ ኣብ ሓደ ሓርሓሪ ውድብ ከይደን ኣለዋ ኢለ እየ ድሓስብ ነይረ። ንስኽን ከ እንታይ ትብላና እወ፣ እወ። ነይርክን? እወ፣ እወ፣ ተረዲእኒ ኣሎ እቲ ትብልዮ ዘለኺ። እቲ ከምኡ ኢልካ፣ ዋእ፣ መቸም፣ ኣብ ካልእ ክሳይ ከይንኸይድ እምበር፣ እዚ ቋንቋ፣ ናይ ቋንቋ ተራ ኢለ ተዛሪበሉ ለንቀነ ኣለኹ ማለት እዩ። ሕጂ እቲ ቋንቋ እንድዩ፣ እቲ ቋንቋ እኳ እዩ ተጋዳሊት ዓማ ከም ዘይትዋጋእ፣ ኣገልጋሊት ናይ መስፍንነት ከም ዝኾነት፣ ከምኡ ኢኽን ተማሂርክን፣ ከምኡ እዩ ከኣ ተረዲኡክን ማለት እዩ። ንስኻትክን ኣብ ዝበለጸ ውድብ፣ ኣብ ቅኑዕ ውድብ፣ ዲሞክራስያዊ ውድብ፣ መሰልክን ተሓልዩ ክኸዳ ኮይኑ ከም ዝስምዓክን ገይሩክን እቲ ውድብ ማለት እዩ። ናብ ውድብ ጥራይ ኣይኮነን፣ ዋላ ኣብ ህዝቢ እውን ከምኡ ስምዒት እወ፣ እሱ ነይሩ። እንድዩ። ኖ፣ ኖ፣ እወ፣ እሱ እንድዩ። ዋ፣ እቲ ውድብ እኮ ድሓር ኣብ ህዝቢ ከይዱ እንድዩ ዝንቀሳቐስ። እወ። ስለዚ ከምኡ ክገብር ኣለዎ እምበሪ፣ ከምኡ እንድዩ። ኦል ዘ ወይ፣ ስጋብ ኣብቲ ህዝቢ እኮ እዩ ዝኣቱ። ንስኹም ትብልዎ ነበርኩም ይኹን ንሕና ንብሎ ነበርና ይኹንሲ ኣብቲ ህዝቢ እዩ ዝበጽሕ ማለት እዩ። ንሕና ይገርመና ነይሩ ንምዃኑ። ምኽንያቱ ንሕና ክንዕዘቦ ከለና፣ ማለትሲ እዚ ፌሚኒኒቲ ዝበሃል ነገር ኣሎ። ማለትሲ ደቂ ኣንስትዮ ምዃንና ክንክሕድ ኣይገበረትናን ተጋድሎ ሓርነት ኤርትራ። እቲ መጀመርያ 75 ብፍላይ ኣብቲ 76 ጌጋ መረዳእታ ናይ ማዕርነት ነይሩ እዩ። ሓቂ እዚ ዝሓለፍናዮ ታሪኽ እዩ ማለት። ሕጂ እቲ ጌጋ መረዳእታ ዝብለኪ ዘለኹሲ ማዕረ እንዴ ኣነ ምሳኻ ምባል፣ እቶም ደቂ ተባዕትዮ ኸኣ፣ "ዋ፣ ማዕረ ኢኺ እስኺ? እንክበሊ 300 ጥይት እነህዋ፣ ኣልዕልያ በሊ እዚኣ ተሰከምያ" ምባል። ማለትሲ ኣካላዊ ናይ ሓይሊ ናይ ጉልበት ማዕርነት ጥራሕ ገይሩ ይሪኦ ነይሩ ማለት እዩ። ሕጂ እዚ ጌጋ እዩ ማለት፣ ማዕርነት ናይ ኦፖርቹኒቲ፣ ናይ ማለትሲ ናይ ዕድላት ብጉልበትካ ጥራሕ ኣይኮነን። ማለትሲ ዕንጨይቲ ክንፍልጥ ጥራሕ ኣይኮናን ነው ዝብለክስ፣ ብሓንጎልና እውን ማዕረ ክንከውን ንኽእል እንዲና። ሕጂ ለቢምና ስለ ዝኾንና ንድሕሪት ተመሊስካ ክትሪኦ ከለኻ፣ ቀሊል ነገር መስል። ግን እቲ ማሕበር ደቂ ኣንስትዮ ዝበሃል ኣብ ተጋድሎ ሓርነት ኤርትራ ኣብ ቀዳማይ ሃገራዊ ጉባኤ ኣብ መትከላቱ እዩ ጽዲቕዎ እቲ ውድብ። ሕጂ እተን ሓፋሽ ውድባት ማሕበር ሰራሕተኛ፣ ማሕበር ደቂ ኣንስትዮ፣ ማሕበር መንእሰይ፣ ማሕበር ተምሃሮ፣ ማሕበር ሓረስቶት፣ ማሕበር ስደተኛታት ከይተረፈ እውን ነይሩ ማለት እዩ። ሕጂ እቲ መስራቲ ጉባኤኡ ገይሩ ማሕበር ደቂ ኣንስትዮ ክሰርሕ ጸኒሕና ማለት እዩ። ንሕና እቲ 75 እዩ ማለት ካብ 74 እዩ ብብዝሒ ናይ መንእሰይ ይኹን ናይ ደቂ ኣንስትዮ ምስታፍ ኣብቲ ቃልሲ ዝመጸ ምስላፍ ምስ መጻእና ጉባኤ ክገብር ይውስን። ሽዑ ንሕና እቲ ኣስተምህሮ ዝወሃበና ዝነበረ ንመሰልና ተወዲብና ባዕልና ክንጣበቕ ከም ዘለና እዩ ማለት እዩ። በዚ ኣተዓባብያ እዚ ኢና ዓቢና። እቲ ውድባዊ ባህሊ ንሱ እዩ ነይሩ። ኣብዚ እውን ጸገም ኣይነበረን ማለት ኣይኮነን። ዝቃወሙ ነይሮም እዮም። ዋ፣ ነተን ዘይነቕሓ ከይዶም የንቅሑ እምበር፣ ስኻትክን ደኣ ነቒሕክንስ ተሰሊፍክን እንዲኽን። ካብ ህይወትካ ምሃብ ንላዕሊ ምእንቲ ሃገርካ ንቕሓት ዘሎ እዩ ኢሎም ከኣ ዘጋግዩና ከኣ ነይርና ማለት እዩ። ሕጂ ንሕሰብ እዮ ሓረጉ። ኣነ ንስኽንሲ ትማሊ ገዛና ነይርና ኣይነቓሕናን ማለት እዩ። ንጽባሒቱ ምስ ተሰለፍናስ ኩሉ ድሕረት ዝበሃል ከይዱ። እቲ መበገሲኡ ባዕሉ ኸኣ ጌጋ እንድዩ። እቲ ድሕረት ኣባና ጥራሕ ዘሎ ጌርካ ኢኻ ዝውሰድ ዘሎ። ባዕሉ ምስኦም ዘይተኣደነ ድሕረት ከም ዘሎ እውን ኣይፈልጡን እዮም። ሕጂ ኣብዚ ኣይንደልን ኢና ንሕና። ተጋደልቲ ኣይምልከተናን እዩ። እንተደልየን ነተን ገባር ይወድባ ዝብል ተጻብኦ ገጢምዎ እቲ ማሕበር ማለት እዩ። እምበር ኣብ ተጋድሎ ሓርነት ኤርትራስ ንማሕበር ደቂ ኣንስትዮ ከተቑማ ፍቑድ ነይሩ? ፍቑድ ጥራሕ ድዩ? ተሳተፋ እምበር ተባሂልና እተን ተጋደልቲ። ኦኬ። ተሳተፋ ተባሂልናሲ እንታይ ንስኽን ተሳተፋ ደኣኒ ተደልየን ነተን ዘይነቕሓ ዘየንቅሓ። ንስኻትክን ደኣ ነቒሕክንሲ ተሰሊፍክን እንዲኽን። ምሳና ብረት ዓጢቕክን ዶ የለኽንን? ንምንታይ ትውደባ? ኣባና ሃብ ኣንጻሩ እዩ ነይሩ። ንሕና ስለምንታይ ደይ ንሳተፍ? ኣንጻሩ፣ ኦኬ፣ ኣንጻሩ ብምንባሩ ኸኣ ንሕናስ ንሓዝነልክን ነይርና ኢና ክብለክን እንድየ፣ ንስኽን ሓዚንክናልና፣ ንሕና እውን ሓዚንናልክን እንዲና። ሕጂ ግዜ፣ ኩሉ ግዜ መድሃኒት እንድዩ። ግዜ የብርህ እዩ ብዙሕ ነገር። ብዙሕ ነገር ዝበርሀ ስለ ዘሎ ክቐለልና እዩ ኣነ ንስኽን በዚ ርእስቲ እዚ ክንዛረብ። ኣብቲ እዋን ግን ገና ግዜ ዘየብርሆ ነገር ስለ ዝነበረ፣ ሕጂ እንታይ እየ ክብለኪ ደልየ፣ እቲ ውድብ ብጽዑቕ በቃ ወፈራ ገይሩ፣ ብፖለቲካዊ ቤት ጽሕፈት ካድራት ገይሩ፣ ኣብ ህዝቢ ተዋፊሩ፣ እተን ደቂ ኣንስትዮ ኣብ ተጋድሎ ሓርነት ኤርትራ ዝተሰለፍና፣ ተሰሊፍና ዘለና፣ ከም ዝምልከተና፣ ነቲ ማሕበርና ባዕልን ኣባላት ክንከውን ከም ዘለና፣ ከም ዘይጋጮ፣ ምኽንያቱ ፍሉይ ጉዳይ ስለ ዘለና ደቂ ኣንስትዮ ተባሂሉ እዚ ዘይበሃል ምንቕቓሕ ተኻይዱ። ኣነ ወተሃደራዊ ሕክምና እየ ነይረ፣ ካብተን ክንውደብ ኣለና ዝብል ዝነበርኩ እየ ማለት እዩ። ሕጂ ከመይ ኢልኪ እስኺ ደኣ ከምኡ ኢልኪ ተኢልኪ፣ እታ ድሕረት ንግሆ ተሲኤ ስጋዕ ትዓርብ መሬት ሪኣ ስለ ዝነበርኩ ኣብቲ ከባቢየይ እየ፣ ኖ? ንምን እዮም እዚኦም ከምኡ ዝብሉ ደኣ ማለትሲ፣ ኣበይ ኣሎ? ማዕረ ትሪት ተዝግበር ነይረ ኣነ ብማዕርነት፣ ደን ሽዕኡ፣ ኦኬ፣ ኣብ እንታይ ጎዲሉኒ ክብል ምኸኣልኩ ነይረ። እቲ ድሕረት ግን እርእዮ ነይረ ማለት እዩ። ምኽንያቱ እንታይ እዩ? ናበይ ኢኻ ትምለስ? እቲ ጉዳይና፣ እቲ ናይ ደቂ ኣንስትዮ መሰል ባህሊ ስለ ዝግሕሶ፣ እቲ ቃልሲ ናይ ኩልና ከም ዝኾነ፣ ማለትሲ፣ ነቶም ንሕና ዋላ ብነብስና ኣሎ፣ እቲ ድሕረት ኣብኦም ኣሎ። እቲ ንሕና መቸም እቲ ጭቁን ዝጭቁነና እንዲና፣ በቲ ከም ህዝቢ ንርገጽ ብባዕዲ፣ በቲ ከኣ ብተባዕታዊ ትምክሕቲ ከኣ ንርገጽ ኣለና ማለት እዩ። ሕጂ ከመይ ትሪኣና ነይርክን ዝበልክዮ እንድዩ፣ ግርም እዩ ዝብለና ነይሩ። ከመይ ገይረን እየንሲ ማሕበር ደቂ ኣንስትዮስ ዘየድልየን ዝመስለን? ከመይ ገይረን እየንሲ ማዕርነተን ዝተሓለወ ዝመስለን? ኣይመስለናን እዩ ነይሩ። ግን ክነግረኪ ኣስገደት ኣብዚኣ። ኣነ ንኣብነት ኣብ ቤት ትምህርቲ ካድርሲ ስጋብ ዝለዓለ ክንደይ ተኻቲዐ፣ ስለምንታይ ደይምልከተና ማሕበር ደቂ ኣንስትዮ ክንብል ከለና፣ እዛ ትበልክን ንዓኻትክን ዝብሉኽን ነበሩ ካልኦት ከምኡ እዮም ኢሎምኒ። እስኽን ኦልረዲ ነቒሕክን ዓጢቕክን ተወዲብክን፣ ተወዲብክንሲ ነቒሕክን ዓጢቕክን ስለ ዝኾንክን፣ እትስ ናይ መነቓቕሒ ማሕበር ደኣ እዩ ሃማደአ እምበር ንዓኻትክን ኣይምልከትኒ ተባሂሉ። ዳሕራይ ድሕሪ ናጽነት ከኣ ተገላቢጦሽ ድሕሪ ናጽነት ይምልከተክን እዩ ተባሂሉ። ኖ፣ ሕጂ ብርግጽሲ ክንኣቱ ኣለና ንብል ሰብሲ ነይርና። ኮነ ኢልካ እዩ ማለት እዩ። ፖለቲካሊ እዩ ኔግሌክት ተጌርና። ሓረጉ እንታይ እዩ መስለኪ? ብዙሕ ግዜ ወይ ንጀብሃ እናተኸላኸልካ ህዝባዊ ግንባር ከምዚኦም፣ ከምዚኦም፣ ከምዚ ከፍኡ ጌርካ ምግላጾም፣ ወይ ከኣኒ ብኣኹም ሸነኽ ከኣ ንህዝባዊ ግንባር እናተኸላኸልካ ጀብሃ ከኣ በቃ ዝኸፈት ገሊኣ ምባል ጸኒሑ እንድዩ። ሕጂ እቲ ካልቸር ምሳኹም ዝነበረ ዓንተቦ ኢልኪ እንዲኺ፣ እቲ ንሕናሲ እዛ ተጋዳሊት ዓማ ኣብ ክንዲ ካላሽን ቆልዓ ተሰኪማ እንዳተባህለ እንዳተደርፈስ ንሓዝነልክን ኔርና ኢልኪ ምሽ? ኣብቲ መጀመርያ ቆልዓ ምውላድ ከይተጀመረ ከሎ ህዝባዊ ግንባር ማለት እዩ። እወ፣ ነኖ፣ ደሓር ከኣ ነኖ፣ ዋ፣ ንስኹምን ምሕባእን ዘዝጠነሳ ከዓ ሳሕል ትወስድወን ኔርኩም። ስለ ዘይንሓብእ እኳ ኢና ንሕና ሰብ ዝርእየና ነይሩ። እምበር ስለ ዘይጠንሳ ነበርክን ዲኽን? መቸም እንዲዮም ክንደይ ቆልዑ ድሕራይ። ዋ፣ እዚ ዝግድብልክን፣ እቲ ባህሊ ናይቲ ውድብ እዩ። ምስጢረኛ ስለ ዝነበረ፣ እንኳን ዶ ከምኡ ምስጢር ውድብ ህርድግ ክትፈልጥ ህርድግ ኣይትበል እንዳበለ ምሕታት ዝኸልእ ዝነበረ እንድዩ። ስለዚ ሲ እቲ ጥንሲ ይኮነን ዘይነበረ ብህዝባዊ ግንባር ይሕባእ ስለ ዝነበረ እዩ። ፈኾኽ ምስ በለት ከብድኽን ሳሕል ይወስድኹን ኣበይ ርእየክን ህዝቢ ከበሳ። ንሕና ግን ኣብ ማእኸል ዓዲ ሓርሳ ነይረን ተጋደልትና። እወ። ስለዚ ንሱ እውን ፍልልይ ነይርዎ እዩ ክብለኪ ኢለ እየ። ንሕና ኣተባቢዕና እዩ ተጋድሎ ሓርነት ኤርትራ እቲ ውድብና ከምዚ ዝብለኪ ምንቕቓሕ ዝተገብረ ብካድራቱ ተዋፊሩ ደቂ ኣንስትዮ ተጋደልቲ ኣባላት ማሕበር ክኾና ድርብ ኣባልነት ክህልወን ከም ዝግባእ ድርብ ኣባልነት ክህልወን ጌጋ ከም ዘይኮነ እዚ ተዋጊኡሉ እዩ። ተዋጊኡሉ እዩ እቲ ውድብ እየ ዝብለኪ። እቲ ማሕበር ከዓኒ ተቓሊሱ ማለት እዩ። ኣነ እዚ ባዕለይ ዝነበርኩሉ ቃልሲ ስለ ዝኾነ እፈልጦ እየ ማለት እየ። ሕጂ ንሕና ተወዲብና ክንቃለስ ከም ዘለና ንመሰልና እዚ ንኸምኡ እዩ መልሚሉና እቲ ኮርፖሬት ካልቸር ዝበልኩ ክሱ እዩ። ናህና ናብ ከምኡ እዩ ዝመርሓና ነይሩ። ነቶም ክውደባ የብለንን ዝብሉ ኣንጻሮም እዩ ነይሩ እቲ ውድብ። ከምኡ ዝብል ትረንድ ነይሩ እዩ፣ ልክዕ እዩ። ብኣንጻሩ ንዓኻትክን መሪሕ ውድበይ ከላ እንታይ ዝገብር ማሕበር እዩ? ከምዚ ናይ ዘይነቕሓ ጌርክን ትወስድኦ ከም ዝነበርክን ኣብቲ ዝገጥመና ዝነበረ ሓደ ሓደ ግዜ ንጋጠም ነርና እንዲና። ብፍላይ ኣነ ኣብቲ መዓስከራት ላጅኢን ስለ ብዙሕ ዝንቀሳቐስ ዝነበርኩ ኩለን ተን ውድባት እየን ካድራተን ዝሰዳ። ብፍላይ ዳሕራይ ምስኻትኩም ምስ እንዳሰበ ምስ ተፈናጨልኩም ህዝባዊ ሓይልታት ህዝባዊ ግንባር ምስ ኮነ ዳሓር እንዳ ዓጅብ ዶ እንዳ ገለ ዶ ንሕና ነርና። ብዙሓት ካድራት ኢና ኣብቲ መዓስከራት ላጅኢን ንኸይድ ነርና። ሕጂ ንራኸብ ነርና ኢና ምስ ናይ ህዝባዊ ግንባር። እተን ደቂ ኣንስትዮ ጨሪሸን ጨሪሸን ነቲ ንዓይ ዝገጠማኒ እየ ዝብለኪ፣ ነቲ ጉዳይ ዝርድኦ፣ ነቲ መሰል ክንቃለሰሉ ኣለና ዝብላ ኣይነበራን ማለት ኣይኮነን። ተልዕልዮ ከም ዝነበርክ ንስኺ እውን ጠቒስኪ እንድኺ፣ ግን እተን ዝገጥመና ዝነበረ ኦቨርኦል። እዚ ድምፂ ራድዮ ኤረና እዩ። እንታይ ግን እዛ ትብልያ ዘለኺ ሕጂ እንታይ ተርእየና መስለኪ? እቲ ባህሊ ሓደ፣ ተመክሮና ሓደ ምዃኑ እዩ ዘርእየካ። ማለት ህዝቢ ኤርትራ ካብ ሓደ ዒላሲ ነንበይኑ ማይ ኣይትቐድሕን እንዲኻ። እቲ ዒላ ህዝቢ ተኾይኑ ህዝባዊ ግንባርን ተጋድሎ ሓርነት ኤርትራን ካብቲ ህዝቢ ዝወፃና ኢና ማለት እዩ። ሕጂ ግደፍዮ ስወረ፣ ዋላ ገዛ፣ ኣብታ ገዛ እያ ንኽኸደክ ሕጂ። ኣብታ ማእኸል ገዛይ ምንኣሰይ ህዝባዊ ግንባር ከይዱ ሎሬንሶ ምሕረተኣብ፣ በኹሪ ገዛና ዜና ምሕረተኣብን ኣነን ከዓ ናብ ጀብሃ ወፂ። ከመይ ጌርና ኢና ሕጂ ነንበይኑ ባህሊ ዝህልወና? ወረ ደሓንቲ ናይ ደቂ ኣንስትዮስ ጭቁናት ስለ ዝኾናስ ፍልይ ዝበለ ባህሊ ካብ ናይ ደቂ ተባዕትዮ ነይሩ ንኸውን ንኽእል ኣነ በሃል። እቶም ኣወዳት ኣሕዋተይ ውሰድ እዮም ኖ? እቲ ብህዝባዊ ግንባር ዝኸደ ናብ ጀብሃ ዝኸደ ከመይ ኢሎም እዮም ነንበይኖም ዝኾኑ ሕጂ ብባህሊ ማለት? ክሓተክ እንዲ ሓሲበ ነይረ፣ እሳ ወይዘሮ ኣስገደት ኣልዒልኪ ኣለኺ ባዕልኺ። ንኣብነት ኣብዚ እዋን እዚ እዞም ንኣሽቱ ወለዶ እንታይ ድመስሎም ከምዚ ነታ ፖለቲካ ንኤርትራስ በቲ ፌስቡክ ወይ በቲ ማሕበራዊ መራኸቢታት ዩቲዩብ ጥራይ መወከሲ ዝገበሩ ሰባት ናይ ብሓቂ እቲ ታሪክ ብልክዕ ክነግሮም ዘይረኸቡ ከምዚ ኣብ መንጎ ተጋደልቲ ተጋድሎ ሓርነት ኤርትራን ህዝባዊ ግንባርን ሲ ከምዚ እቲ ህዝቢ ከምዚ ናይ ኣይዲዮሎጂ ፍልልይ ኣጽኒዑ ተረዲኡ ዝስለፍ ዝነበረ ገይሩ ዝርድኦም ወይ ልክዕ ከምዚ ብዚ ፌስቡክ ዘሎ ቆዮቓን ምፍልላይን ከምኡ ዝነበረ ኣብቲ ሕብረተሰብ ገይሩ ዝርድኦ ኣሎ እሞ ምስኣ ጌርካ ኣብርሂ እስኪ ትሰላልፋኺ። ራንደምሊ ዝስለፍ ነይሩ እዩ ሰብ። ህዝባዊ ግንባር ተኸሊኦሞ ናብ ተጋድሎ ሓርነት ኤርትራ ኸይድ፣ ተጋድሎ ሓርነት ኤርትራ ተኸሊኦሞ ምግዳል ናብ ህዝባዊ ግንባር እኸይድ ነይሩ እዩ። እወ። ስለዚ ምስታ ናትኪ ተመክሮ ናይ ስድራ ቤትኪ ከዓ ጽብቕትላ፣ ኣነ እውን ከምኡ ተመሳሳሊ ተመክሮ ኣለኒ እሞኒ ዓቢ ፍልልይ ከም ዘይነበረ ኣብቲ ሕብረተሰብ ሲ ክንነግሮ ኣለና ነዚ ንእሽተይ ወለዶ እስከ ሳብ። ክገርመኪ ሲ ልክዕ እቲ ዝበልክዮ ንዓይ መልከተኒ። መጀመርያ ንሕና ኩልና ኣብቲ ግዜ ዝነበረ ካብ ሕፃን ጀሚሩ ቁሩብ ልቢ ዝገበረ እኳ እዩ ሃገርና በቃ ሃገርና ብል ነይሩ ማለት ዝቃጸል ሃገራዊ ፍቕሪ እምበሪ እቲ ውድባት ገለ መለ ምን ፈልጦ ወላ ሓደ ይፈልጥና ነርና ማለት እዩ። እቲ ሃገራዊ ስምዒት እዩ ነይሩ። ብኡ ስለ ዝኾነ ኢኻ እቲ ሓደ ሓውኻ ናትኸይድ፣ እቲ ሓደ ሓውኻ ናትኸይድ ማለት እዩ። ኣነ ንባዕለይ ንምዃኑ 75 ተሰሊፈ ኢለ ስለ ዝጀመርክዎ እምበር ቅድም ኢለ ስርዕቲ ኮይነ ሰርሕ ነይረ እየ ማለት እዩ። ከምዚ ሕጂ እቲ ዘሕዝነካ ሕጂ እዚ ናይ ሕጂ መንእሰይ ኣነ ኣብ ዝኾነ ፖለቲካ ውድብ የለኹን ክብል ከሎስ ዘኹርዕ ገይሩ ወስዶ። ብግዜና ከዓኒ እንድሕር ኣነ ንሃገረይ ይሰርሕ ኣለኹም ተወዲበ፣ ተሰሪዐ ኢልካ ንሱ እዩ ዘኹርዕ ነይሩ ማለት እዩ። ስለዚ ውሽጢ ኮይና ንሰርሕ ነርና። ዳሕራይ ክንስለፍ ደሊና ማለት እዩ። ኢትዮጵያ እውን ክፈልጡና ምስ ደለዩ ማለት እዩ። ሕጂ ምስ ፈራሕና ከይንእሰር ክንወፅእ ምስ ደለና ተጋድሎ ሓርነት ኤርትራ ኖ፣ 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 ኣይትወፃን ኢኽን። ምኽንያቱ ደቂ ኣንስትዮ ትድለያ ኢኽን ኣብ ውሽጢ። ሕጂ ብደቂ ኣንስትዮ ጌርካ እዩ ዝስራሕ እቲ ስራሓት ገለ ኢሎም ይኣብዩና ማለት እዩ። ሕጂ እዚ ትብልዮ ዘለኺ ነጥቢ ስለ ዝነበረ፣ ንዓና ኩሎም ሓደ ስለ ዝነበሩ፣ ድሓር ከኣኒ ኣብታ 74 እያ መስለኒ ነይራ መወዳእታ ኸዓ ኣብቲ ርእሲ ዓዲ ድዩ ነበረ ጓለይ? እቲ ህዝቢ ታቦት ኣውፂኦም ተዓረቑ ኢሎም ነቲ ኲናት ሓድሕድ ጠጠው ከብልዎ ዝተገብረ ስለ ዝነበረ ተፈቲሑ ኢልና ኢና። ኣነ ከምኡ ኣምን ነይረ ማለት እዩ። ኲናት ሓድሕድ እሱ ብድሕሪኡስ ክመፅእ ኢልካስ ኣይትፅበን ኢኻ ማለት እዩ። ስለዚ ንሕና ኸዓ ፈሪሕና ኢትዮጵያ ከይሕዙና ምስ ፈራህና፣ ኦ፣ እዮም ስቕ ኢሎም እዮም ናብቶም ሓደ ንኸይድ ኢልና ናብ ህዝባዊ ግንባር ወፅየ። ወፅየ እኳ ነይረ ኣነ ናብ ህዝባዊ ግንባር። እንታይ ደኣ ኮንኪ ገዲፍክና? ዋ፣ ኣቢኹምኒ፣ እንቋዕ ከኣ ኣበኹምኒ። እዛ መልሓሰይ ኣበይ መንበረትን መሲልኪ እዩ። ሕጂ እንታይ ኮይኑ ወፂና? ክገርመክስ ድሕሪ ክንደይ ዓመታትሲ ካብቶም ዘውፅኡና ሓደስ ደዊሉስ ረኺብኒ። ወፂ ብህይወቱ ኣትዩስ ኣብዚ ኣሜሪካ መፂኡ ደዊሉለይ ከማን ነይሩ ማለት እዩ። እቲ ሓደ ተሰዊኡ እቶም ዘውፅኡና። እቶም ናይ ህዝባዊ ግንባር ድዮም እዚኦም? እወ፣ ናይ ህዝባዊ ግንባር። ከምዚ ዝብለኪ ደቂ ገዛውቲ ዶ ትኸውን? ከምዛ ዝበልኩ ክንዲ እቲ ፋሽን ዝበሃል፣ እቲ ጽቡቕ ነገር፣ እቲ ዘኹርዕ ዝበሃል ስሩዕ ክትከውን ከለኻ እዩ ነይሩ። ሕጂ ኣነ ናይ ጀብሃ ተሰሪዐ፣ ናይ ህዝባዊ ግንባር ስሩዓት፣ ህዝባዊ ግንባር ኣይኮነን ዝበሃል ነይሩ ሽዑ፣ by the way፣ ህዝባዊ ሓይልታት፣ እወ፣ ትረክብ ማለት እዩ። ሕጂ ናይ ህዝባዊ ሓይልታት ነይሩ ንፈልጦ፣ ስማዕ፣ ክሕዙና ደልዮም ኢትዮጵያ፣ ክሕዙና እዮም። ስለዚ ክንከይድ ደሊና። ጀብሃ ከዓኒ ኣይትወፃን ኢኽን ኢሎምና፣ ክንወፅእ ደሊና ምስ በልናዮ፣ ከራኽበክን እየ ኣነ ኢሉ ኣራኺቡና ማለት እዩ። ሕጂ ረኢኺ፣ ኣብ እቲ ብሓንጎልና ሲ ከምዚ ትብልዮ ዘበገሰኪ ነጥቢ ማለት እየ። እዚኦም ከምዚኦም ከምዚ መትከሎም፣ እዚኦም ከምዚኦም ካበይ ዝመፀ? እንታይ ግደፍ እንዶ ፖለቲካዊ ፕሮግራም ፍልልይ ክንፈልጥ ሲ፣ እታ መትከል ትበሃል ቃል ኣነ ሰሚዐያ እኳ ዘይፈልጥ ቅድሚኡ። እቲ ክውደብ፣ ኣነ እብለኪ ኣለኹ፣ እቲ ክውደብ ከለኹ ሲ፣ መትከላት ተጋድሎ ሓርነት ኤርትራ ኣንብብዮ ኢለ ሓደ ኣምፂለይ ናይ ቀዳማይ ሃገራዊ ጉባኤ ማለት እዩ፣ ኖ? እንታይ እዩ መትከል ማለት ከ ኢለ። ማለት ሲ፣ ንመጀመርያ ግዜ እቲ ቋንቋ እውን ዝሰምዖ ዘለኹ ማለት እየ። ሽዑ ከምኡ ኢልና ኣራኺቡና ኣውፂኦምና ክልተ። ሕጂ ምስ ውፁና ኣብቲ ርእሲ ዓዲ ከድና ኣብኡ ቀኒና። ሕጂ እቲ ባይናክ ድዩ ገለ ዝበሃል ነይሩ ናይ ውሽጢ፣ ንሱ ይመለሳ ኢሉ ኣብዩና ማለት እዩ። ሓሙሽተ ነይርና። ሕጂ ምስ ኣበየና ኣነ ሽዑ ቅጭ መፂኒ። ሓቆም እዮም እዚኦም ደኣ፣ እንታይ ከም ምስኦም ሰሪሕና ደኣ፣ እቶም ምስኦም ሰራሕናሎም እኳ ምቕባል ዝኣበዩና ደኣ፣ ያላ ንኺድ ንመለስ ኢልና ንበገስ። ጽገወይኒ ትበሃል ክገርመክስ ኣትያ ብህይወታ ሰሚዐ ብዙሕ ተሓጒሰ ከማን። ጽገወይኒ ትበሃል ሓምሸይትና ነበረት። ኣነ እንተ ተመለስኩ ጦር ሰራዊት ክኣስሩኒ እዮም፣ ክቐትሉኒ እዮም፣ እንተ ደለኹም ባዕልኹም ቅተሉኒ ክብሎም እየ፣ ኩሉ ምቕታል እዩ፣ ኣይከይድን እየ ኢላ ተሪፋ ማለት። ኣብኡ ተሪፋ ንሕና ተን ኣርባዕተ ተመሊስና። ምስ ተመለስና ገዛ ኣይከድኩን ኣነ፣ ምኽንያቱ ወፂኤን ተባሂሉ ከምኡ እንድዩ ይውረ፣ ጓል ኣቦይ ክስተ ወፂኣ፣ ጓል ኣቦይ ምሕረተኣብ ወፂኣ ኢልካ ከኣ ኣሎ እዩ ማለት እዩ እቲ ወረታት። ኢትዮጵያ ከም ደልዩና ነበሩ ከኣ ንፈልጥ ነርና ኢና። ሽዑ እተን ክልተ ሒዘየን ዓባይ ሓፍተይ ነይራ ኣብ ገዛ ባንዳ፣ ማለት ሳሓትነና እያ፣ ግን ምሳና ዝዓበየት። ኣብኣ ከይደ፣ ኣብኡ ተሓቢኤ ማለት እዩ። ዳሕራይ መፂኦም ስድራይ፣ ስምዒ፣ ክፉእ ከይተርእይና፣ ኣብኡ ሲ ሓደ እኳ ቀቲልኪ ትሞቲ፣ ምሟት ምሟት። ኣብዚኣ ግን ኣብዛ ቅድሜና ክትጠፍኢ ኢኺ፣ ውፂ ኢሎም ኣደይ ባዕላ ፋንያትና ንሰለስቴና ማለት። እታ ሓንቲ እታ ራብዐይትና ነበረት፣ ናይ ጥዕና ፀገም ነይርዋ። ሕጂ ተረዲእዋ ከም ዘይትጾራታ ናይ ሜዳ ህይወት ከም ዘይትኽእላ ምስ ተረደአታ፣ ኣቦኣ በዚ ደምቢያ ድዮም ገለ ዝብሉ፣ በዚ ወሎ ይመስለኒ ነይሮም፣ ኣውቲስታ ገለ እዮም። ኣነሲ ክኸይድ እየ ናብ ኣቦይ ኢላትና፣ ኣብዚ ግን ክነብር ኣይክእልን እየ፣ ግን ክኸይድ እየ። ሽዓ መዓልቲ ምስ ተፈላለናስ ክሳብ ሕጂስ ዋላ ደሃያ ከማን የብለይን ክገርመኪ። ኩሉ ግዜስ ኣበይ ኮን ትህሉ እየ ዝብል ማለት እዩ። ሕጂ ተመሊስና ገዛና ከይኣተና ኣደይ ብሰልዓ ዳዕሮ ተውፅአና እምበይቶ ነይሮም። 62 ቸንቶ ኳትሮ ገለ እዮም ዝበሃሉ ነይሮም። እቶም ፊዳይን በዓል ስዉእ ኣብርሃም ተኽለ፣ ስዉእ ማሕሙድ ቁድዊ፣ እዚ ኣቡ ዓፋን ኣሎ ሕጂ ከማን ኣብ ስዊዘርላንድ። ሕድራይ ፍስሓ ምሳና ኣሎ ኣብዚ ከባቢና፣ ገለ ንሳቶም እዮም። ፀሓየ ቀለታ ኣሎ ኣብ ሽወደን፣ ናብኦም ከድና ማለት እዩ። ንሕና ኣይንምለስን ኢና፣ በቃ ድላይኩም ትገብሩና ኣይንምለስን ኢና ኢልናዮም። ሽዑ ሕራይ ኢሎም ተቐቢሎምና። እምበር እቲኦም ምስ ኣበይናስ ናብቲ እውን ከድና ነርና። ኩሎም ሓደ እዮም ነይሮም ኣብ ሓንጎልና ንኽብል ዘምፀልክ ዘለኹ እዩ ዝኩሉ ማለት እዩ። ስለምንታይ ከም ዘለዓልኳ ተረዲእክኒ ኣለኺ። እዚ ሕጂ ዘሎ ወለዶ በቃ ከምዚ እወ። ብኩናት ሕድሕድ እውን ስለተወድአ፣ በቲ እቲ ሕማቅ ታሪክ እውን ስለዝኾነ እቲ መዛዘሚ ናይተን ክልተ ውድባት ምስዚ ሕጂ እወ። ዝርእይዎ ዘለዉ ኣብቲ ሕብረተሰብ ከማን ከምኡ ዓይነት ጋግ ከም ዝነበረ ዝርድኦም ኣለዉ እሞ ንሳ ክትበርህ ደልየ እሞ የቐኒለይ። ጽቡቅ ጌርኪ ኣብሪህኪ ኣለኺ ወይዘሮ ኣስገደት። እዚ ድምፂ ራድዮ ኤረና እዩ። ሎም መዓልቲ ብታ ናይ ደቂ ኣንስትዮ ጉዳይና ከነተኩር። ደቂ ኣንስትዮ ኤርትራ ብሓፈሽኡ ኣብዚ ቃልሲ እንታይ ኣበርኪተን ኣይብለክን እየ፣ እቲ ዘበርከትኦ ፍሉጥ እዩ። ደቂ ኣንስትዮ ኤርትራ ብመጠን ኣበርክተአን እንታይ እየን ረኺበን? እንታይ ክንረክብ ዳ? ማለት ሲ ብሓፈሹ እቲ ህዝቢ ተጠሊሙ እንድዩ። ህዝቢ ኤርትራ ሲ ደቂ ኣንስትዮና፣ ደቂ ተባዕትዮና፣ ንእሽቶ ዓቢ ማለት ሲ ሙሉእ ህዝቢ ኤርትራ እኳ እዩ ተቓሊሱ። እቲ ሕልሚ ዝነበረ ባህጊ፣ እቲ ማለት ሲ ባንዴራ ኤርትራ፣ ኤርትራስ ሃገር ኮይናስ ባንዴራ ተንበልብል፣ ናይ ባዕላ ባንዴራ ዘለዋ ሃገር ተጌርናስ ካልእ ጸገም ዘይህሉ እዩ ዝመስለና ነይሩ። ክንደይ ባንዴራአን ገቲረን ንዓመታት ዝኸዳ፣ ን40 50 ዓመታት ብጨቆንቲ ብናይ ገዛ ርእሲ ብደቀን ዝጭቆና ከም ዘለዋ ኣይንፈልጥ ኢና ነርና ማለት እዩ። ማለት ከምኡስ ኣይሓስብን እዩ ነይሩ እቲ ህዝቢ ኤርትራ። ስለዚ ብሓፈሹ እቲ ህዝቢ ዝተጠሊሙ እዩ። ሕጂ ናብ ደቂ ኣንስትዮ ክንመጽእ ተኮይኑ ግን ናይ ደቂ ኣንስትዮ ተራ ከም ዝበልክዮ ማለት ዘይፈልጦ ሰብ የለን እንድዩ። ግን ኣነ ሃይላይት ክገብሮ ዝደሊ ማለት ቁርብ ከልዕሎ ዝደሊ ኣሎ እቲ ተራ ናይ ደቂ ኣንስትዮ። ምክንያቱ ኣነ ማሕበር ደቂ ኣንስትዮ ከዓ ስለ ዝነበርኩ ሓደ፣ ካልኣይ ኣብ ማሕበር ደቂ ኣንስትዮ ኣባል ፈጻሚት ኣካል ኮይነ ናይ ገንዘብን ንብረትን ስለ ዝነበርኩ እንታይ እዩ ነይሩ ኣስተዋፅኦ ናይ ደቂ ኣንስትዮ ሲ ብዕምቆት ኣብ ኢደይ ዝኣተወ እዩ ማለት እየ። እቲ ኣስተዋፅኦ ናይ ደቂ ኣንስትዮስ ብወረ ኣይኮንኩን ወይ ተነጊሩኒ ኢለ ኣይኮንኩን ዝዛረብ ዘለኹ ማለት እዩ። ሕጂ ምንታይ ክወስደክ ደሊ፣ እተን ኣብቲ ገጠራት ነበራ ግደፍዮ በቃ ዕልል እንዳበላ እንጣጢዕ ሒዘን እንጀራ ዋዘለኽየን ኣብ ውግእ እናእተዋ እየን ዝምግባ ነይረን ማለት እዩ። ክዳን ውጉእ ክሓፅባ፣ ውጉእ ከኣልያ ወይ ውግእ ውዒሎም ተጋደልቲ መፂኦም ሰንኪተን ከቕርባ፣ እዚ ግደፍዮ እዚ ነይሩ ማለት እዩ። ኣብ ስደት ዝነበራ እተን ኣብ ስዑድያ ኣብ ኢታልያ ዝነበራ ቁሩብ እውን ዝወሃብ ክህልወን እንድዩ ማለት እንድዩ፣ እቲ ናብራ ካብኡ ናብኡ ስለ ዝሓይሽ ኸዲመን ዓንጊለንኦ እየን ንሰውራ ማለት እዩ። ግን ዋላ ኣብ ሱዳን ተኸድክሲ ኣነስ በጋጣሚ ስቲ ብዙሕ ዝተቓለስኩሉ ቦታታት ማዓስከራት ላጅእን እዩ ኖ መደበር ስደተኛታት እየ ተንቀሳቒሰ። ክገርመኪ እዚ ኩሉ በዓል ወደል ሕልዮ ሓምዳይት እዚ ሰምሰም ኣብ ውሽጢ ሰምሰም ከዓ ሽዱሽተ ደገለ ማዓስከራት ኣሎ። እምሰቐጣ፣ እምቡሩሽ፣ ዙርዙር፣ ድሄማ፣ ኣዲንግራር ገለ ዝበሃል ኣሎ ማለት እዩ። እዚ ኩሉ ኣብኡ ዝነበረ ህዝቢ ኣብ ሱዳን እዩ ኩሉ። እወ፣ ኣብ መደበር ስደተኛታት እንድዩ። ሕጂ ሲ ገሊኡ ቁርብ ይሕገዝ እዩ። ቁርብ ይሕገዝ፣ ኣብ ስዑድያ ዘመድ ይህልዎ፣ ገለ ከምስታት ነይሩ እዩ፣ ሓቂ እዩ። ግን ብሓፈሽኡ ክትርእዮ ከለኺ ፃዕረኛ እቲ ህዝቢ ኣብኡ ገሊአን ክዳውንቲ ሓፅባ፣ ገሊአን እንጀራ ስንክታ፣ ገሊአን ገለ ስታት ኣሎ። ግን እቲ መነባብሮ ሲ ካብታ ብቀይሕ መስቀል ትዕደል ዝነበረት ሓርጭ ፊኖን ጠስምቲቶ ዝብልዋ ከዓ እዚ ማርጀሪን ማለት እንድዩ፣ እዚ ምስ መፃና ዝፈለጥናዮ ጠስምቲቶ እዩ ዝበሃል ነይሩ። እሰን እዩ ዝወሃብ ገሊኡ። ንሰን ጥራሕ እትዋት ዘለዎ ነይሩ እዩ ማለት እዩ። ሕጂ እንታይ ክብለክ ደልየ፣ ዋላ ነታ ጠስሚ ጌርካሲ በርበረን ጨውን ሲ ካብተን ሓርጭ ወይ ካብተን ጠስሚ ይቀያየሩ ማለት እዩ። ብኸምዚ እንዳነበረ ከሎሲ ጠራጋ እንድያ ትበሃል እታ ናይ ሱዳን ነይራት ከታ ቀያሕ 2 ቅርሽን ፈረቓን ማለት እያ። ናይ ሜምበርሽፕ ወይ ናይ ኣባልነት ጠራዛ እንድያ ትኸፈል። ነታ ጠራዛ ግን ምድሪ ዘቢጠም እዮም ፅዋ ነይሮም። ክገርመክ ክሳብ ክንዲዚ እዩ ተወፊዩ እቲ ህዝቢ ማለት እየ። ካብ ዘይብሉ። ሕጂ እዚ ብዓይነይ ዝረኣኽዎ እዩ ማለት እዩ። እዚ ኩሉ ኮይኑ ኣብ ውሽጢ ኸ፣ ኣብ ውሽጢ እቲ ስርሒታት ናይ ጸላኢ ንኽዕወት ተራ ደቂ ኣንስትዮ ብጣዕሚ፣ ብጣዕሚ፣ ብጣዕሚ ዓቢ ነይሩ። ማለትሲ ተባላሓቲ ኢና ከዓ መስለኒ። ክገርመኪ ኣደይ ትርእየኒ ምስ መፀት ኣብ ቁፅሪ 8 ሲ ፀጉራ ፍታሕ ኣቢለ ኣልባሶ ቆኒነያ። ኣብ ውሽጢ እቲ ኣልባሶ ደብዳቤ እትየ ናብ ኣቦይ ሰዲደ ኣነ። ራእዩ ሕጂ ኖ ማለትሲ ኣነ ነቦይ ሰላምታ ፅሒፈሉ ማለት እዩ። ግን ብከምኡ ኣገባብሲ ብዙሕ ነገር ተመሓላሊፉ እዩ ክብለኪ ደልየ። ናይ ኢንፎርሜሽን እኳ ብፍላይ እቶም ኣብ ፊዳኢን ዝነበሩ ዝያዳ ክዛረበሉ ዝኽእሉ ነገር እዩ። ግን ኣነ እውን ብዓቕመይ ዝፈልጦ ነገር ነይሩ ማለት እዩ። ሕጂ ሲ እዚ ኩሉ ተገይሩ ግን ሓደ ነገር ከዓ ኣሎ ሓቂ። ዝኾነ ኩናት እየ ዝብለኪ፣ ዝኾነ ኩናት እንድሕር ተላዒሉ ኣብ ሓደ ሕብረተሰብ፣ ዋላ ቀዳማይ ውግእ ዓለም በልዮ፣ ዋላ ካልኣይ በልዮ፣ ዋላ ዝኾነ ውግእ እንድሕር ተላዒሉ፣ እታ ጓል ኣንስተይቲ እዩ ዝኸብዳ እቲ ጾር። ምኽንያቱ ቆልዑት ገዲፉላ ከይድ ኣቦዎም ናይ ምዕባዩ ሓላፍነት ኣብ ዝባና ወድቕ። ኣብ ሳልሳይ ዓለም ክኸውን ከሎ ኸዓ ክትሰርሕ ኣይትኽእልን እያ። ካልእ ፕሮፌሽን ቆልዑ ኣለዉ። ባዕሉ እቲ ምጣኔ ሃብቲ ናይቲ ሃገራትን እቲ ባህልን ኣየሳትፍን እዩ። ንዓኣ እዩ ዝወድቃ ማለት እዩ። ናህና ጉዳይ ተርእኺ ኸዓ ኣብ ርእሲ እዚ ኩሉ ባዕልና እውን ተሰሊፍና ማለት እዩ። ክንደይ ደቂ ኣንስትዮ ናይ ምውላድ ዕድመ ናብኡ ሓሊፉ ዘይወለዳ ኣለዋ ማለት እዩ። እዚ ኩሉ ዋጋ ተኸፊሉ ግን እቲ ውፅኢት እንታይ እዩ እንተኢልካ ብጣዕሚ ብጣዕሚ እዩ ዘሕዝን እኳ። ቀዳይ ነገር በዓል ንስኺ ተኸቢርክን ዓድኽን ቬተራንስ ኢሎም ኣብዚ ዓዲ ከኽብርዎም ንሪኦም። ኣይ ከምኡ እንድዩ ኣፍ ልብኽን ብምልኡ ብመዳልያታት ተሸሊሙ ክትነብራላ እንድዩ ነይሩ እኮ እንተ ሃገር ሓረጉ። ምሳና ልተሰዲድክን ኣለኽን ግን ኩልና ኩሉ ሓደ። ማለት እዩ። እወ፣ ኩሉ ሓደ እወ፣ እዩ፣ እወ። ኩሉ ዋላ ወዲ ተባዕታይ ዋላ ደቂ ኣንስትዮ እንድዩ። ግን ንሕና ሕጂ እቶም ደቂ ተባዕትዮ ሲ ካብኡ ናብኡ ኣለከ ምሽ እዚ ተፈጥሮ ብተፈጥሮ ንፈላለየሉ እዚ ናይ ፊዚዮሎጂ ፍልልይ ስለ ዘለና ማለት ሲ ዋላ ወዲ 50 ኮይኑ ዋላ ወዲ 60 ኮይኑ ከማን ክወልድ ይኽእል እዩ ኖ። ንሕና ግን እቲ ባዮሎጂካል ክሎክ ዝበሃል ኣሎ፣ እቲ ሰዓት ኣሎ ናይ ተፈጥሮ ሰዓት ኣክል ኣይውለድ ኣይገለ ኮንካ ጠጠው ትብል። ሕጂ ሲ ተኸቢራ ኣብ ዓዳ ኸ ክትነብር ኣይትኽእልን። እቲ ውላድን እቲ ካልእን ስሕራይ ትረፍ ዋላ ንሱ ተሳኢኑ ማለት እዩ። ስለዚ ሲ እቲ ዝተኸፈልናዮ ዋጋ እቲ ሕጂ ዘለናዮ ህይወትን ሲ ፈጺሙ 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 ዘይግባኣና እዩ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ንጉዳይ ደቂ ኣንስትዮ ኣተኲርና ምስ ወይዘሮ ኣስገደት ምሕረተኣብ ዝገበርክዎ ዕላል ገና ኣይተወደአን። ካልኣይን መወዳእታን ክፋል ኣብ ዝመጽእ ሰሙን ክቕጽል እዩ። ክሳብ ሽዑ ግን ተቖጺርኩም ኣይበለና። ሰላም ቅነ። هذه إذاعة إرنا. هنا إذاعة إرنا الدولية.